سلام طعنا قبلنا خبرات سمعتي تملكتي كمي صنحكم لكم زيناتنا فرميو لو ما انتي جنبوت 5 عام تمرت واناوي زيناتنا تنافر منه جميرلهم قتالي ود عيبا مواتي ود مچاره بزبل زوصم ገንዘበይ ጠሊም ካን ብዝብል ትማሊ ሰዓት 12 በመኾኒ መውጽኢ ማይጨው ብጥይት ስቀተለ ሰብ ተመልከተ ኣብ ማሕበራዊ ሚድያ ብዙሕ ዝበሃለሉ ዘሎ ቪድዮ ዝተመልከተውን ክነመልከተኩም ኢና ኣብ ትግራይ ዘሎ ፖለቲካዊ ቀለውላው እዚ ጀኖሳይዳዊ ኺናት ሲዕቡ ዝመጽ ጸገምን ከም ዘለዎ ኮይኑ ኢንቨስተራት ካብ ትግራይ ይወጸሉ ተባሂለሎም ሳብ ሕዝውን ካብ ስራሕ ደው ዘበሉ በዝሒ ቁጽሪ ሰራሕተኛታትን ብዙሓት ዘዘራርብ ዘሎ ዜና እዩ እዚ ናትና ፎረም ብሰፊሑ ተመልኪታቶላ መግለጺ ካብ ትግራይ እውን ወጽየሎም ሕዚ ክትሰምዕዎኹም ካልእ ዘሐጉስ ዜና ድማ ህንጸት መስጂድ አልነጃሺ 900ታዊ ተጠናቂቆሎ ዝብል ሰናይ ዘሐጉስ ይበል ዘብል ዜና ኢና ሰሚዕና ዘለና ንስማዓኩም ኢና حبرات مرت عرب ناب فتن حيلتات السودان تلقو زلا أصوار دمان وخينات السودان عناوي حولهم دنمارك أب عام 2024 كما قوزات أوروبا شمونت 264 شدتنياتات عقوبة هبالة اتهم 15 دما إرتراويان مخانوم تنزير لهم إذا فيديو زي لايك كجمرو شير سبسكرايب بمقبار كم توتر بيت سبك تخونون عدمكم زرزر زيناتات صعبو زسمعكم أنا هاجر تخلى برهاني سنة مكتتال تمالي أب محبراوي ميديا بسفيحو زاور زنبرم أب كتما مخننا بموتي ماج أو بزعبا زموت حاو تقراوي استملكت بزحات سبات وزع وزنبر حساب حبريتا خمز اللو خينو تالي ودي عيبا موياتي ودي مجهر بزبلون جنزبيت الامكان بمبال حزي 13 ساعات قبل تمالي زوزعو ابتي بوتا زنبر امون سب ኣብ ሞጽእ መኾኒ ናብ ማይጨው ብጥይት ቀቲልዎ ኸይደሎ ምኽንያት ድማ ኣብራጎ ብገንዘብ ተጠላሊሞም እዩ ብምባል ኣብቲ ከባቢ ዝነበሩ ሰባት እውን ረጋጊጾም ኣለዉ እዚ ኣብ ከተማ መኾኒ ዝኾነ ኣብቲ ከተማ መኾኒ ዳ ይኹን እምበር ኣብ ካልኦት ከተማታት ትግራይ እውን ኣዝዩ ዘሰክፍ ኩነታት ጸጥታ ይረአሎም ምዕራብ ምብራቕ ሰሜን ደቡብ ትግራይ እተን ኣብ ኢድ መምሕዳር ግዝያዊ መምሕዳር ትግራይ ዘለዋ 300 መሬት ትግራይ ማለት እዩ ጸጥቱ ውሕስ ኣይኮነን ዘሎ بزحلفون عبشر انداسلاس زقاطمم قال 14 ዓመት ህፃን መንእሰይ ቆልዓ ምስክር ከይትኸውን ኢሉ ቀቲሉ ደፊሩ ቀቲሉ ኣብ ገደል ዝደርበያውን ዞባ ሰሜን ምዕራብ ትግራይ ናባኹም ዘበልናዮ ዜና ከም ዘሎ እዩ ኣብ ከተማ ዓዲግራት እውን ብተደጋጋሚ መወጋእቲ ካራውን ይጋጥመሎ ኣብ ከተማ መቐለ እውን ወንጀላት ብዕጽፊ ይበራኽተለው ክብል ድማ ባዕሉ ፖሊስ መቐለ ዘውፅኦ ሪፖርት ከም ዘሎ እዩ أزين بأرتي أب تجري زلوا خناتاتيو كمي كمحيش كمي كملس أب زقرب أوان بيرو جزاوي محدار تجري استركبه جنرال تادس ورده أزي كمي كفوت حزب الون سبات بتثبيت زبي وزلوا يوم كسب حجي سقطة من مرات وجن نقفي تابع عليه جنرال تادس ورده ون يورد زل خبرات ملكتي سنة يون تجري نتمنى نابز قصل زينا كن حل فينا ኢንዱስትሪያዊ ፓርክ መቀለ ዝርከቡ ናይ ወጻኢ ኣዋፈርቲ ማሽነሪታቶም ናብ ካልእ ሃገር ከግዕዙ ይሓቱ ከም ዘለው ትማሊ ድሕሪ ሰዓት ተጸብጺቦም ኣብ ኢንዱስትሪያዊ ፓርክ መቀለ ዝርከቡ ኣዋፈርቲ ማሽነሪታቶም ናብ ካልእ ሃገር ከግዕዙ ይሓቱ ምህላዎም ንኮርፖሬሽን ልምዓት ናይ ኢንዱስትሪያዊ ፓርክታት ኢትዮጵያ ብምጥቃስ ዘሪፖርተር ጋዜጣ ካብ አዲስ አበባ ተጸብጺባ بسنكتي خاب حدار 20 كما قصاصر أوروبا كساب حدار 2022 ኣብ ሰሜናዊ ኢትዮጵያ ክልል ትግራይ ዝተኻየደ ኹናት ብኸቢድ ተሃሲዩ ጸንሐ ኢንዱስትሪያዊ ፓርክ መቐለ ዳግም ንምብርባሩ ክስርሐሉ ይጸኒሑ ይኹን ደኣምበር ብሰንኪ ኹናት ኣብ ኢትዮጵያ ወፂኦም ዝርከቡ ኣዋፈርቲ ናብቲ ሃገር ክምለሱ ከም ዘይደልዩን ኣብ መቐለ ዝርከብ ፋብሪካታቶም ድማ ኣብ ካልእ ሃገር ከግዕዙ ይሓቱ ከም ዘለዎ ምክትል ኣካይዲ ስራሕ ናይቲ ኮርፖሬሽን ኣይተ ካሚል ኢብራሂም ኣፍሊጦሎም እቶም ኣዋፈርቲ ፋብሪካታቶም ካብ መቐለ ከውፅኡ እንተደልዮም ናብ ካልእ ክልላት ኢትዮጵያ ከግዕዙ ከም ዝኽእሉ ሓበሬታ ከም ዝተዋሃቦም እዩ እቲ ምክትል ኣካይዲ ስራሕ ጠቂሱ ይኹን ደኣምበር ነቶም ኣዋፈርቲ ዝገጥሞም ዘሎ ጸገማት ተጸኒዑ
زقربو زلو طلبات بزملس منجدي اب اندستريال بارك مقله زقصللو تلوخات كفتش دا الله ومبر ناب كالኦት بوتا كلل موساد مالت ازي زي قبو يخبلا دما ويزرو سوسنا جيتها نفليت انلوا ابزي 9 اوارح لعلي 37 شح سرحتنياتات اندستريال بارك مقله كاب سرح خمز وصون ريبورتر وسيخا صبصيبالا ازي دما اخول دموزن توسخ ربحاتات مس زي مهلوم كال زتاساسر مخان تتايسوم اب كبيد قطباو قلولاو تشميما تركب ايثيوبيا ابزي زحلفت 9 اوارح 120 مليون دولار زقمت فريات ناب عداق عالم المقرب زقربته وطن اب 83 مليون دولار طراي كم تدرته يتحبيرو بسنكتي اب تግራይ ዝተወልዐ ኩናት ምስኡ ተታሒዙን ኢትዮጵያ ዝተገበረላ ናይ ኣጎዋ እገዳ ንሱ ዝፈጥሮ ጽልዋ ገለ ካብ ኣውራ ጠንቅታት ምዃኑ እውን ተገሊጹ ከቢድ ዋሕዲ ናይ ወጻኢ ባጤራ ጋጢሞ ዘሎ ኢትዮጵያ ነዚን ምሕዋይ እውን ብባንክ ዓለምና ሃገራዊ ማዕከን ገንዘብን ዝተገበረላ ጽቕጢ መጠን ሸርፊ ባጤራ ብር ብመንጽር ዶላር ብዕዳጋ ክውሰን ስለ ዝተገበረ ከቢድ ዝቕባበ እውን ኣብ ኢትዮጵያ ጋጢሞሉ ይብለለው ምሁራን ስነ ቁጠባ عامي أبزور حزي نحد لتر بنزين 78 بر زنبره أبزع عمت زي بتمساسال ورحي بتمساسال معلتي ناب 120 بر كبيل له أدعاتات كرجاجا أزيك على منجس إثيوبيا أبوشت زي حد عمت حمشاي أوان وسخ واجا مشت أنا دادون غير لهم كاب تግራይ ዝወፀ መግለጺ ሕወሓትን ንዓርሶም ካብ ኮርን ላዕሊ ኢሎም ዝጽውዑ ሓይልታትን ብዝጀመርዎ ብሓይሊ ዝተደገፈ እከይ ዕማም ቀደም እውን ዝተበላሸወ ፖለቲካ ትግራይ ካብ ዝሓመቐ ናብ ዝኸፍአ ክልውጥ ጭላንጭል ሓሳብ ዝዓድን ፖለቲካዊ ሞገድ ከጥፍእ ምኽንያት ኮይነሎ ይብል መግለጺ ሳልሳይ ወያነ ትግራይ ሳወት ካብ ውጽኢቱ ድማ ኣብ ውሽጢ ትግራይ ኣፈላላያት ሰፊሑ ሓይሊ ከም መፍትሒ ምውሳድ ናብ ንቡር ተቐይሩ ይርከብ ክብል مجلس سالسا ويانا تግራይ ነጭሮሎም ዝርዝርት መግለጽ እንታይ ይብል ኩሉ ብጉልበተይ ክፍጽም ዝበለ ሓይሊ ኣብ ካልኦት ዞባታት ዝተፈጸመ ነውሪ ሕዚ ድማ ኣብ ዞባ ደቡብ ነዚ ብሓይሊ መልጥ ዝፍጸም ብሄር ዘጠፍእ ተግባር ከም ዝደግም ኣፍሊጦሎም ኣብ ዝሓለፈ እዋን እዚ ተግባር ኣብ ካልኦት ዞባታት ትግራይ ዘስዕቦ ፖለቲካውን ሰብኣውን ጉድኣት ኣብ ዞባ ደቡብ ክፍጽሞም ምሽብሻብ ዝኸፍአ መዘዝ ሒዙ ከም ዝመጽእ ዓዲ ኣይኩዕልን ሕዚ እውን እዚ ብሓይሊ መልጥ ዝንቀሳቐስ ዘሎ ሓይሊ እከይ ተግባሩ ተጣው ከብል ጽውዕ ሳልሳይ ወያነ ትግራይ ኣይፋሊሉ ዝንቀሳቐስ ፖለቲካዊ ይኹን ወታደራዊ ሓይል እንተሎም መራሕቱ ሓላፍነቱ ክወስዱ ብሕጊ ክሕተቱ ምስ መላእ ህዝብና ሓቢርና ከም ንሰርሕ ክነፍልጥ ንፈቱም ካብዚ ብተወሳኺ ምስ ዝኾነ ይኹን ደጋዊ ሓይሊ ተጻሚድካ ኣብ ትግራይ ዝኾነ ዓይነት ብሓይሊ ዝድገፉ ጎነጽ ንምፍጣር ዝኽእል ዝኾነ ምንቅስቓስ ነታ ዝርከባ ሰላም ኣብ ሓደጋ ዝእቱ ስለ ዝኾነ ብትር ንቃወም ንብሄረ ትግራይ ክሳራታት እንዳጎልበቦ ካብ ዝመጽእ ፖለቲካዊ ሕወሓት ዘናግፍ ብሄራዊ ረብሓታት ትግራይ ንምርግጋጽ ኣብ ዝዓለመ ሰላማዊ ቃልሲ ምልኣተ ህዝብና ብፍላይ መንእሰይ ትግራይ ኣብ ጎኒ ሳልሳይ ወያነ ትግራይ ኮይኑ ክቃለስ እውን ንጽውዕ ይብል እዚ መግለጺ ሳልሳይ ወያነ ሕዚ ድማ ኣብ ዞባ ደቡብ ትግራይ ራያ ብሓይሊ መልጢ ዝፍጸም ብሄር ዝጠፍእ ተግባር ክደግሞ ኢሉ ምንቅስቓስ እውን ፍጹም ንቃወሞ ዝብል መግለጺ ወፅየሎ ሕዚ ዝበጽሐና ዜና እዩ زحقوس زينا خاب تግራይ እንታይ ኣሎ እትብሉ ኹብራት ተመልከቲ ናትና ፎረም ጽገና መስጂድ አልነጃሺ 900ታዊ ተጠናቂቆሎም ብሰንኪ ዘጋጠመ ጆኖሳይዳዊ ኺናት ብኸቢድ ብረት ተወቂዑ ጉድኣት በጽሕዎ ዝነበረ ድርሕ አልነጃሺ ንዝሓለፉ 8 ኣዋርሕ ይካየደሉ ብጸንሐ ጽገና 900ታዊ ሕድሳቱ ተወጊነሎም ኣብ ምምሕዳር ወረዳ 2 ኣውላዕሎ ኣተሓባባሪት ከይዲ ስራሕ ባህልን ቱሪዝምን ወይዘሮ ዛፉ ገብረስላሴ ንዲደብሊው ኣብ ዝበሎም እቲ ደርሕ ብምትሕብባር መንግስቲ ቱርክን ቲካ ዝተባሃለ ትካልም ብዝመደብዎ በጀት ተጠቂሞም ኮንትራክተራት ውሽጢ ዓዲ እዮም ነቲ ጽገና ከሳልጥዎ ጸኒሖም ዘሐድስዎ እውን ዘለው ኢለንልዋ ብመሰረት እዚ ቁባ ሚናራን መዕረፍን ኣጋይሽን እቲ ደርሕ ብኸቢድ ተጎዲኡ ዋላ እንተነበረውን ብዝተቐመጠሉ ሰሌዳ ግዜ ዝበጽሕ ጽገንኡ ተወጊኑ ከም ዘለውን ወይዘሮ ዛፎ ረዲእንልዋ ዝተረፈ ስራሕ እውን ኣብ ውሽጢ ሒደት መዓልትታት ክውገን ትጽቢት ከም ዘሎም ጽሬት ትጽገና ድማ ብሰሞያ ዩኒቨርሲቲ መቐለ ብብርኩ ዘሎ ኣካላት ኣመራርሓ ማሕበረሰብ እንዳተረጋገጸ ከም ዝመጸውን ተዛሪበን ለሙቕነ ኣብ ከተማ ውቕሮ ንኽኢላታት ሓለፍትን ባህልን ቱሪዝምን ወረዳታት ትግራይ ስልጠና ክህቡ ዝቐነዩ ሓላፊ ቢሮ ባህሊ ቱሪዝምን ትግራይ ዶክተር ጽባሃ ገብረ እግዚአብሔር ንዲደብሊው ኣብ ዝተዛረብዎ ድማ ብሰንኪ ፖለቲካዊ ምትሕልላኽ እዚ ሃገር ሓወፅቲ ናብ ትግራይ ከይጓዓዙ ዝግበር ዘሎ ጎስጓስ እውን ሚዛን ንምትሓዝ ንምፍኻስ ናብ ኢትዮጵያ ዘለዎ ኣምባሳደራት
ዝተፈላለዩ ሃገራት ብዝተወደበ መንገዲ ዑደት ናብ ትግራይ ኣብ ዝሓፀረ እዋን ክካየድ ይስራሕ ምህላው እውን ሓቢሮም ኣሎም ንብረት ሃፍቲ ትግራይ ዝኾነ ሃፍቲ ህዝቢ ትግራይ ዝኾነ አልነጃሺ 900ታዊ ሕድሳቱ ተጠናቂቁ ዝብል ዜና ቀሊል ዜና ይኮነን ገዚፍ ወሳኒ ዘሕጉስ ዓቢ ዜና ኢልና የለና حبرات امرت عرب ناب فتن حيلتا السودان تلقو زلا اصوار نخوينات السودان ينا وحلو تبايلو امرت عرب ناب فتن حيلتا السودان تلقو زلا اصوار كوينات كلتو وتادراوين حيلتا السودان كناوح تقبرا زلا امنيستي انترناشنال زحلف سمونو زقربو صبصاب حبرات امرت عرب كاب تشاينا زشمتتو زمناوي اصوار ناب السودان توافروهم زلا يطيسوم بمسرت صبصاب تشاينا اجدا مشت اصوار تنيبرلا كوانتلوم حبرات امرت عرب نزب متحاسيا كابتا هاجر شمتت استفلالي وتادراوي نوات تتكوست ناب السودان تلقخ زلام منجست السودان نعرب ليقون امرت عرب كاسيسوار كوان تنبرا امرت عرب حصوت كتب الكاسيسانيرا يقول دا امبر حج دما بمرتو استدقف امنيستي انترناشنال عالم لخا امنيستي انترناشنال نزي حق ازي بمرقاقاتو دما بزحاتي قبابلو ولو قال كاب تشاينا تشميتو ناب السودان استلاخ اصوار جيبي 50A استبحاله تمرح بومبتات 255 ملم مدفعات يركبوهم عبرس الحبرات امرت عرب نابتي بجنرال حمدان دقلو حمدتي زمرح فتان حالتا السودان تفنجاري درونات تلأخ كمزلا ونيات وكس عبز حالف خلطة معالتتات بجنرال حمدان دقلو حمدتي زمرح حايلي خصوصات دقف الرسيف بورتو سودان بدرون كمز دبدبم تتصبو خمز نبرا زذكريم دنمارك اب عام 2024 كما قصاصر اوروبا 864 سدتኛታት عقبه هيبئ اتوم 1500 ودما ኤርትራውያንም ይላል መንግስቲ ዴንማርክ በዝሕ ስደተኛታትና በዜሮ ንምውራድ ኣብ ዝገብሮ ዘሎ ድፍኢት ዓመ 2024 ሕዝውን ከም ቆጻጽር ኣውሮፓ እቲ ዝወሓደ ዕቁባ ከም ዝተዋሃበ እፍሊቶም እታ ኣብ ስካንዲኔቪያ ትርከብ ሃገር ኣብ ሙሉ ዓመ 2024 864 ስደተኛታት ጥራይ عقبة هبئم اتوم 230 كابزياتهم ايرتراوያን مخانم ون فلطلي كتبل كم زفلطت صبصاب كفل اميغريشن تهاجرون حبيرلهم دنمارك ابز حلف عامت عقبة خابز حبتهم 864 سدتኛታት اتوم زبزحو 309 سورياوያን كونو كلو كاب ايرتران افغانستان دما 230 كاب نفس وكف دما بكال اي درجه تسرعملهم ابز حلف 4 عامتات دنمارك زو حدا بزح سدتኛታት زرايت العامت اب وان لبدا كوفيد صنع اسوا ابز نبرلو اوان 2020 مخانو ዝዝከር እንትኾን ሚኒስትር ኢሚግሬሽን እታ ሃገር ካራ ዲቪቫድ ባክ ኣብ ዓመት 2024 ድማ መንግስቲ ብዘተኣታተወ ፖሊሲ ዝዋሕደ ዕቁባ ዝተዋሃበሉ ኮይኑ ከም ዝተመዝገበ ኣስሚሩሎም خبرات سمعت ተመልከትና ተናፈረም ንሕዚ ዝሓዝናዮም እዋናዊ ሓፀርቲ ዜናታትና እዞም ሰማዕኹም መስነሮም ቀጻሊ ብኻሊ ሓዲስ ዜና ዳህሳስ ሓበሬታ ትንታነ ክንምለስ ኢና ክሳብ ሻቡ ሰላም